ሰላም ዝኸበርኩም ተኸታተልቲ፣ ከመይ ጸኒሕኩም? ኣብ ዝሓለፈ ናይ ትረኻ መደብና ዝሓየል ሸያጢ ኣብዚ ዓለም ትብል መጽሓፍ ሻውዓይ ምዕራፍ ተኸታቲልና ኔርና። ሕጂ ኸኣ ሻሙናይ ምዕራፍ ይቕጽል። ሰናይ ምክትታል። ምዕራፍ 8፣ ጥቕላል ምልክት ቁጽሪ 1። ሎሚ ሓድሽ ህይወት ክጅምር እየ። ሎሚ እታ ናይ ቀደም ንነዊሕ እዋን ናብ ውድቀትን ማእከላይ ህይወትን ዘውደቐት ንቆርበተይ ብሓድሽ ክትክኣ እየ። ሎሚ ከም ብሓድሽ ተወሊደ፣ ትውልደይ ድማ ንኹሉ ፍረ ዘለዎ ኣታኽልቲ ወይኒ ክኸውን እዩ። ሎሚ ካብቶም ኣታኽልቲ ወይኒ ዘለዉ ዝነውሑን ዝመልኡን ወይኒ ጥበብ ክሰጋገር እየ። ምኽንያቱ እዞም በቶም ቅድመይ ዝመጹ ለባማት ሰብ ሞያ ወለዶ ኣብ ልዕሊ ወለዶ ዝተተክኡ እዮም። ሎሚ ካብዞም ወይኒ ዝጠዓመ ወይኒ ክጥዕም እየ። ብሓቂ ድማ ኣብ ነፍሲ ወከፍ ዝተቐብረ ዘርኢ ዓወት ክውሕጦ እየ። ሓድሽ ህይወት ድማ ኣብ ውሽጠይ ክበቁል እዩ። እቲ ዝመረጽክዎ ሞያ ዕድል ዝፈጥር ኮይኑ ብዙሕ ልቢ ምስባርን ተስፋ ምቑራጽ እውን ኣለዎ። ኣካላት ናይቶም ዝፈሸሉ ሰባት ኣብ ልዕሊ ሓደ ተደራሪቦም እንተዝቕመጡ ሓያል ፒራሚዳት ምድሪ ምፈጠሩ። ግና ከምቶም ካልኦት ኣይክፈሽልን እየ። ምኽንያቱ ሕጂ ኣብ ኢደይ ትማሊ ሕልሚ ጥራይ ዝመልአ ዝነበረ ሕጂ ሓደገኛ ማያት ኣቢሉ ናብ ገምገም ባሕሪ ዝመርሓኒ ሰንጠረዥ ሒዘ ኣለኹ። ድሕሪ ደጊም ውድቀት ክፍለይ ኣይክኸውንን እዩ። ከም ተፈጥሮ ኣካላተይ ቃንዛ ንኽጻወር ዝኾነ ስንቂ ዘይገበረት፣ ህይወተይ እውን ኣብ ውድቀት ከይትሳቐ ዝኾነ ምድላው ኣይገበረትን። ውድቀት ከም ቃንዛ ንህይወትና ጓና እዩ። ኣብ ዝሓለፈ ቃንዛ ከም ዘለዎ ዝቕበሎ ነይረ። ሕጂ ግን እነጽጎ እሞ ኣብ ጽላሎቱ ወጺአ ናብ ብርሃን ጸሓይን ሃብትን መርገጽን ሓጎስን ዝመርሓኒ ጥበብን መትከላትን ተዳልየ ኣለኹ። እዚ ድማ ካብቲ ኣዝዩ ልዑል ዓቐን ዘለዎ ሕልመይ ኣዝየ ርሒቑ ክሳብ ዝሃለኹ ኣብ ጀርዲን ሄስፐረስ ዝወደቐ ወርቃዊ ሽልማት ከይተረፈ ፍትሓዊ ዓስበይ ክሳብ ዝኸውን ክጽዕር እየ። ግዜ ነቲ ንዘለኣለም ዝነብር ኩሉ ይምህሮ። ንዓይ ናይ ዘለኣለም ናይ ምግያጽ ህይወት የብለይን። እንተኾነ ግን ኣብ ውሽጢ ዝተመደበለይ ግዜ ንተግባራት ተፈጥሮ ብታህዋኽ ፈጺመ ናይ ትዕግስቲ ጥበብ ክለማመድ ኣለኒ። ኣውሊዕ ንጉስ ኩሉ ኣግራብ ንምፍጣር ድማ 100 ዓመት የድሊ። ሓደ ተኽሊ ቱፋሕ ኣብ 9 ሰሙን ይኣርግ። ከም ተኽሊ ቱፋሕ እየ ዝነብር ነይረ። ኣይሕጎስን እየ። ሕጂ ካብ ኣውሊዕ ምኾንኩ ነይረ። እዚ ድማ ካብ ሸየጥቲ ዝዓበየ ምኾንኩ። እዚ ኸ ብኸመይ ዝፍጸም? ምኽንያቱ ዕቤት ንምብጻሕ ፍልጠት ይኹን ተመኩሮ ስለ ዘይብለይ ድሮ ኣብ ድንቁርና ተዓንቂፈ ኣብ ቀላይ ርእሰ ምድንጋጽ ወዲቐ ኣለኹ። እዚ ቀሊል እዩ። ወይ ክብደት ዘየድሊ ወይ ፍልጠት ድማ ብስንክልና ትርጉም ኣልቦ ተመኩሮ ከይተሸገርኩ ጉዕዞይ ክጅምር እየ። ተፈጥሮ ድሮ ካብ ዝኾነ ጫካ ዘሎ ኣራዊት ኣዝዩ ዝዓበየ ናይ ሞራላውን ጫፍን ባህላዊ ድሌትን ኣቕሪቡለይ ኣሎ። ዋጋ ተመክሮ ድማ ልዕሊ ዓቐን ይግመት። መብዛሕትኡ ግዜ ብጥበብ ርእሶም እናነቕነቑ ብዕሽነት ዝዛረቡ ኣረጋውያን ኣለዉ። ብተመክሮ ዕምቀት ትምህርትና ግን መስርሕ ትምህርትና ንዓመታት ደቂ ተባዕትዮ ይበልዕ። እዚ ድማ ዋጋ ትምህርቲ ምስ ፍሉይ ጥበብ ንምርካብ ዘድሊ ግዜ ይንኪ። ኣብ መወዳእታ ኣብ ዕዉታት ሰባት ተባኺኑ ትረኽቦ። ካብዚ ተወሳኺ ተመክሮ ምስ ፋሽን ዝወዳደር እዩ። ሎሚ ዕዉት ኮይኑ ዝተረጋገጸ ጽባሕ ተግባር ዘይክሰርሕ ወይ እውን ዘየድሊ ክኸውን ይኽእል እዩ። መትከላት ጥራይ እዮም ዝጸንዑ፣ እዚኦም ከዓ ሕጂ ዝውኖም እየ። ምኽንያቱ ናብ ጌትነት ዝመርሓኒ ሕግታት ካብ ቃላት ናይዘን ጥቕላላት እዚኣተን ይርከቡ። እቶም ዝዕወቱ ይምህሩኒ፣ ካብ ዓወት ምርካብ ንላዕሊ ንውድቀት ምክልኻል እዩ ዘድሊ። ምኽንያቱ ካብ ኩነታት ኣእምሮ ወጻኢ ካልእ እንታይ ኣሎ? ኣየኖት ክልተ ካብ 1000 ለባማት ንዓወት ብሓደ ቃላት ዝገልጹ? ግና ውድቀት ኩሉ ግዜ ሓደ መንገዲ ጥራይ እዩ ዝገልጽ። ውድቀት ማለት ወዲ ሰብ ኣብ ህይወቱ ዝተለሞ ሸቶታት ክበጽሕ ዘይምኽኣል እዩ። ኣብ መንጎ እቶም ዝፈሸሉን ዝተዓወቱን ዘሎ ፍልልይ ኣብ ፍልልዮም ልምዶም ጥራይ እዩ። ጽቡቕ ልምዲ ንኹሉ ዓወት መፍትሒ እዩ። ሕማቕ ልምዲ ንውድቀት ዘይተዓጽወ ኣፍ ደገ እዩ። በዚ ኸምዚ እታ ቀዳመይቲ ትእዝዞ ሕጊ ንኹሎም ካልኦት ዝቐድም ጽቡቕ ልምዲ ፈጢረ ባሮቶም ክኸውን እየ። ቆልዓ ከለኹ ባርያ ድርኩኺት እየ ነይረ። ሕጂ ግን ኣነ ባርያ ልምደይ ኮይነ ኣለኹ። ከም ኩሎም ደቂ ተባዕትዮ ልብሲ ናጻ ድሌተይ ንዓመታት ውህሉል ልምድታት ኣሕሊፈ ሂበ ኣለኹ። ዝሓለፉ ተግባራት ህይወተይ ድማ ድሮ ንመጻኢ ኣብ ቤት ማእሰርቲ ምእታው ዘስግእ መንገዲ ኣመልኪቱ ኣሎ። ተግባራተይ ብሸውሃት፣ ኒሕ፣ ጽልኢ፣ ስስዐ፣ ፍቕሪ፣ ፍርሒ፣ ከባቢ፣ ልምዲ፣ እቲ ዝኸፍአ ድማ ካብዚኦም ልምዲ እዩ። ስለዚ ባርያ ልምዲ ክኸውን እንተ ደኣ ኣለኒ፣ ባርያ ሰናይ ልምድታት ይኹን። ሕማቕ ልምድታተይ ከጥፍእን ሓደስቲ ንጽቡቕ ልምዲ ክዳለዉ ኣለዎም። ጽቡቕ ልምዲ ፈጢረ ባርያኦም ክኸውን እየ። ነዚ ከቢድ ቅያ እዚ ብኸመይ ክፍጽሞ እየ? በዘን ጥቕላላት እዚኣተን ኣቢሉ ክትግበር እዩ። ምኽንያቱ ነፍሲ ወከፍ ጥቕላል ንሓደ ሕማቕ ልምዲ ካብ ህይወተይ ዝድርብን ናብ ዓወት ዘቕርበንን ዝትክእ ዝሓሸ መትከልን ልምድን ዝፍጥር እዩ። ምኽንያቱ ካልእ ካብ ሕግታት ተፈጥሮ እዩ። ሓደ ልምዲ ጥራይ ክገዝኦ ዝኽእል ካልእ ልምዲ። ስለዚ ነዞም ጽሑፋዊ ቃላት ዝመረጽኩም ዕማማት ንኽፍጽሙ በቲ ቀዳማይ ኣብ ሓድሽ ልምደይ ንነብሰይ ክግስጽ ኣለኒ። እዚ ድማ ከም ዝስዕብ እዩ። ነፍሲ ወከፍ ጥቕላል ን30 መዓልቲ በዝተወሰነ ኣገባብ ከንብቦ እየ። ቅድሚ ናብ ዝቕጽል ጥቕላል ምኻደይ መጀመርያ ምስ ተንሳእኹ ነዚ ቃላት ቀስ ኢለ ከንብቦ እየ። ብድሕሪኡ ኣብ ፍርቂ መዓልቲ ኣብ ግዜ መግበይ ድማ ነተን ቃላት ከንብበን እየ። ኣብ መወዳእታ ኣብ መወዳእታ መዓልቲ ድማ ነዚ ቃላት ደጊመ ከንብበን እየ። እቲ ኣገዳሲ ድማ ኣብዛ ኣጋጣሚ ነተን ቃላት ዓው ኢለ ከንብበን ከለኹ እዩ። ንጽባሕ ነዚ ኣገባብ ክደግሞ እየ። ብተመሳሳሊ መንገዲ ን30 መዓልቲ ክቐጽል እየ። ድሕሪኡ ናብ ዝቕጽል ጥቕላል ገይረ ነዚ ኣገባብ ንተወሳኺ 30 መዓልቲ ክደግሞ እየ። በዚ ልምዲ እዚ ኸኣ እንታይ እዩ ዝፍጸም? ኣብዚ እቲ ሕቡእ ምስጢር ናይ ኩሉ ሰብ። እዘን ቃላት መዓልታዊ ክደግመን ከለኹ ኣብ ሓጺር ግዜ ኣብ ኣካል ኣእምሮይ ክኾና እየን፣ ግን ከኣ ኣገደስቲ ናብቲ ካልእ ኣእምሮይ እውን ክሰርጻ እየን። እዚ ፈጺሙ ዘየደቅስ ምስጢራዊ ምንጪ ሕልመይ ዝፈጥር፣ መብዛሕትኡ ግዜ ድማ ብዘይገብሮ መንገዲ ክዋሳእ ዝገብረኒ እዩ። ቃላት ናይዞም ጥቕላላት ብምስጢራዊ ኣእምሮይ እናሰረጹ ምስ ከዱ ክበራበር ክጅምር እየ። ንግሆ ንግሆ ቅድሚ ርእየ ዘይፈልጥ ህይወት ክጅምር እየ። ብርታዐይ ክውስኽ እዩ። ኒሐይ ክለዓል እዩ። ናተይ ዓለም ንምርካብ ነፍሲ ወከፍ ፍርሒ ክስዕሮ እየ። ኣብዘን ባእስን ሓዘንን ዝበዝሓ ዓለም ክኸውን ይኽእል እዩ ኢለ ካብ ዝኣመንክዎ ንላዕሊ ክሕጎስ እየ። ኣብ መወዳእታ ከምቲ ኣብ ጥቕላላት ግብረ መልሲ ክህብ ዝተኣዘዝክዎ ንኹሉ ዝገጥመኒ ኩነታት ግብረ መልሲ ክህብ እየ። ኣብ ሓጺር ግዜ ነዞም ተግባራት ንዓይ ንምፍጻም ቀለልቲ ክኾኑ እዮም፣ ምኽንያቱ ዝኾነ ምስ ልምምድ ቀሊል እዩ ዝኸውን። በዚ ኸምዚ ሓድሽን ጽቡቕን ልምዲ ይውለድ፣ ምኽንያቱ ሓደ ተግባር ብቐጻሊ ክደጋገም ቀሊል እዩ ዝኸውን፣ ንምፍጻሙ ኸኣ ባህታ ይፈጥር። ከምኡ ንምፍጻሙ ርግጸኛ እንተኾይኑ ብዙሕ ግዜ ምፍጻሙ ባህሪ ወዲ ሰብ እዩ። ብዙሕ ግዜ ክፍጽሞ ከለኹ ልምዲ ይኸውን። ኣነ ባርያ ልምዲ እየ ዝኸውን። ጽቡቕ ልምዲ ስለ ዝኾነ ድማ ፍቓደኛ እየ። ሎሚ ሓድሽ ህይወት እየ ዝጅምር። ንዕቤት ሓድሽ ህይወተይ ዝደናጉ ነገር የለን። ካብዞም ንባባት እዚኣቶም ሓንቲ መዓልቲ ኣይክኸስርን እየ። ምኽንያቱ እታ መዓልቲ ክትምለስ ስለ ዘይትኽእል፣ ካልእ እውን ክትክኦ ስለ ዘይትኽእል። ነዚ መዓልታዊ ካብዞም ጥቕላላት ምንባብ ከም ልምዲ ክሰብሮ የብለይን፣ ኣይክሰብሮን እየ። እተን ኣብ ነፍሲ ወከፍ መዓልቲ ኣብዛ ሓድሽ ልምዲ ዝሓልፋ ውሑዳት ህሞታት ነቲ ናተይ ዝኸውን ናይ ሓጎስን ዓወትን ንምኽፋል ዝኸውን ንእሽቶ ዋጋ ጥራይ እየን። ኣብተን ዝስዕባ ጥቕላላት ዘለዋ ቃላት እናነበብኩን እንደገና እናነበብኩን ሕጽረት ነፍሲ ወከፍ ጥቕላል ቃላቱ ብቐሊሉ ናብ መልእኽቲ ጥቕላል ከሰጋግረኒ እዩ። ሓደ ዕትሮ ወይኒ ንምምላእ ኣሽሓት ዝቑጸር ወይኒ ይጽቀጥ። እቲ ቆርበት ወይኒ ድማ ናብተን ኣዕዋፍ ይድርበ። እዞም ካብ ዘመናት ጀሚሮም ዝነብሩኒ ወይኒ ጥበብ እውን ከምኡ። ብዙሕ ተጻርዩ ናብ ንፋስ ተደርብዩ ኣሎ። እቲ ጽሩይ ፍረ ጥራይ እዩ ኣብዚ ዝመጽእ ቃላት ተደፊኡ ዘሎ። ከም መምርሒ ክሰቲ እየ፣ ሓንቲ ንጣብ እውን ኣይከፍስስን እየ። ዘርኢ ዓወት ድማ ክውሕጦ እየ። ሎሚ ኣረጊት ቆርበተይ ከም ሓመድ ኮይኑ ኣሎ። ኣብ መንጎ ሰባት ነዊሕ ክመላለስ እየ፣ ንሳቶም ግን ኣይክፈልጡንን እዮም። ሎሚ ሓድሽ ሰብ ኮይነ እየ፣ ኣብ ሓድሽ ህይወት እየ ዘለኹ።